سلام تعنا هبلي إذا دمت محبل مع تجرايو حبيركم ناخذ صنح بخبر نقدم على توزينا إنه محبل مع تجراي كاب إدكيشن كان نتويت بسترخبة جنزو حجز مس عالم الخزانة ترحنن كالوت مدار تأكلات متحبار لو تيكون تأير من كاي لو تنورت أير من المادن دلونتن أبابة تمرتي تخرج مهب بت بروجكت كابز تحقق فاش دشتورتات كابز ركبابة تمرتي نستوصعتو والسنت أكلات عقم عبي سلطنات واهبو أبتع عقم عبي سلطنة بت بروجكت كابز تحقق فوردات إيروب عدوا تحتاج ما جوج إلى شرندس لسن تحتاج قرارن كابز ركبابة تمرتي استوصعتو 470 رسانة ممران أمرار حاول دي تمهر ممران حبرت عبالات من محيش متونة بيت تمرتن أبيت تمرتم أبلو تكونتات أير قد نايزلهم تمهر ولدن تساتف تغنم يوم أما خفتي سلطنة ترخبهم من الاختزحلفو أما حبل مع تجري متحاور بروجكت تصورين تنوي عمتات كلتا أي تتولى قبل مدهن عزفر تمرتن تعلنان لعلت أمتيبان الناس رح زمتت محبل مع تجري لمون كم قدمك كابتكال قبل سنة إدكيشن كان نتويت بسترخب جنزو حجز مسبيرو تمرتي على من الخصانة ترهنن كالوت أبلات كونسرت من بمتحبار سرح كم زلاب محبار حزر ما أبلوت وكنتات أير تخرج قبل عقم عبي سلطنة كم ذهبت قديسهم محبر مع تجري مس education cannot wait ويدما تمرتي لصباح زبهالو راي ايكونن زبل تكال ገንዘባው حاجز بزغورو ምክንያት save the children ወይደማ ህፃናት አድህን ተባለ ተካል በሀገር ደረጃ ብዙ መርሖ ከምኡ ድማ ተፈላለዩ ተሓባበርቲ ተካላት ከም NRC humanity inclusion ከምኡ ድማ ፋውየ ዝበሃል ድማ forum for african educationalists ዝሓዘ ብተሓባበርቲ አካላት ዘለዎ ዝሳለጥ ናይ ትምህርቲ ፕሮጀክት ንልዕሊ ዓመት እናሰራሕና መጽኢና ኣለና ናብ ልዕሊ 121 ዝኾነ ተፈላለዩ ኣብ ጽገና ኣብያተ ትምህርቲ አካይድና ኣለና ስጋብ ሕዚ ብርክስ ዝበሉ ነተምሃሮ መቐመጢ ዝኸውን ኮምባይን ዴስክ አቅሪብና ኣለና ፕላስቲክ ወንበራት አቅሪብና ኣለና ተምሃሮ ካብ ትምህርቲ ወፃእ ዝነበሩ ህፃናት እውን ናብ ትምህርቲ ተመሊሶም ንኽመሃሩ ተፈላለዩ ናይ ትምህርቲ ናውቲ ሓጊዝና ኣለና እቲ ፕሮጀክት ንሰለስተ ዓመት ዝጸንሕ ኮይኑ ሎማ ዓልቲ ድማ ብለውጥ ኩነታት ኣየር ኣመልኪቱ ኣብ ኣብያተ ትምህርትን ኣብ ከባቢ እንታይ ክገጥም ይኽእል ነዚከ ከመይና ድሉን ክንኮን ንኽእል ከመይና ክንከላኸሎ ንኽእል ዝብል ብለውጥ ኩነታት ኣየር ዝገጥሙ ብዙሓት ነገራት ኣለዉ ነዚ ዝኸውን ዋዕላ ተዳልዩ أبزوا ما أخذ تجري العلوى كإلى سيفتنيتن هسوس قبل مرسن أي تمكن بينن أورد عدوى بيس حفظ زفر كتبا متحبر وجلة قرمة متنقطن هسوس قبل مرسن أي تنزر أب فسان أب كتما خصوم عدوان نستخير سلطنات سلطنة ذهبون تخونو إتي محبر مع تجري مس مدار تأكلات متحبر توهب زول السلطنة بلو تكونات أير زي هساس أول محبر سن مفتار أبز قبل مكسكاس زهلو وربحة زعزة زي يلوم أبزي سلطنة ساتف زلو قابي 16 أبيات تمرت الله زين 16 أبيات تمرت قاعة ብዙሓት ተምሃሮ ዝሓቆፋ እየ ኣብዚ ዘለው መምሃራን ነዞም ኣብ ሕድሕድ ኣብያተ ትምህርቲ ዘለው ተምሃሮ ብናይ ለውጢ ኣየር ኩነታት ምስ ናይ ክላይሜት ቼንጅ ተተሓሒዙ በቲ ዝሃብናዮም ስልጠና መሰረት ኣብ ባይታ እንተውሪዶሞ ዓብዪ ለውጢ ክመፅእ ኢለ ይሓስብ በተለይ ኣብ ክልቲኡ ወረዳ ኣብ ታሕታይ ማጨውን ጭላን ማለት ኢና ንማሕበር ልምዓት ትግራይ ምስኡ ኮይኖም ኢድና ጓንት ኮይኖም ዝሰርሑ ተፈላለዩ ፓርትነርስ ኣለው ነዚኦም ብሽም እቲ ሰልጣናይን ብሽም መሰልጠንትን ዝተዋህበ ስልጠና ዝተዘጋጀወ ጽቡቕ ስልጠና ተዘጋጅዩ ስልጠና ተዋሂቡ ኢና ከምዚሉ ኣብ ካልኦት ኣብያተ ትምህርቲ እውን ከምዚ ዓይነት ስልጠና ሓገዝ እናተገበረ ፕሮፖዛል እናተቀረጸ ከምዚ ዓይነት ስልጠና ንኽወሃብ የኽላወ ዝደሊ ናይ ተፈጥሮን ዝተሰርሐን ሓደጋታት የጋጥሙ እዮም ብላይ ምስ ኣየር ፀባይ ናይ ዝኹነታት ተኣሳሲሩ ኣብኡ ሓደጋታት የጋጥሙ እዮም ሕጂ እናጋጠመ ይመፅዩ ኣብዚ ዓመት ወዓ ፍልይ ብዝበለ ዘሎ ናይ ስግኣት ናይ ሓደጋ ናይ ድርቂ ፍላይ ኣሎ እዚ የመልኪቱ ምስ ካብ ጣብያታት ዝመፁ ናይ ወምሕ ናይ ትምህርቲ ኣካላት ዝመፁ ኣካል ናይ ክልተ መዓልቲ ይሆን ስልጠና ሂብና ኣለና ስለዚህ እዚ የመልኪትና ምስቲ ሰልጣናይ ናይ ምርዳእ ስራሕቲ ኣተኣሳሲርና ስለዚ ያው ማሕበር ልምዓት ትግራይ እውን እዚ ፍላይ ነዘርእስቲ እዚ መሪፆም ስልጠና ክንህብ ስለዝዓደሙና ብጣዕሚ እዩ ፅቡቕ ምርዳእ ነርና ስለዚ በቲ ናይቲ ሓረስታይ ይኹን በቶም ናይ መምህራን ዘሎ እንታይ ሽሙ
ጽቡቅ ዝሃብናዮ ስልጠና እውን ብጽቡቅ ተቀቢሎሞ ጽቡቅ ሓሳብ ነይርዎ ማለት እዩ ኣብቲ ዋዕላ ክሳተፉ ዝረኸብናዮ መምህራን ኣመራርሓ ትምህርትን ዝተፈላለዩ ምኽንያታት በብርካ ዓለም ኣህጉር ሃገር ለኸ ክልል ኢሉ እውን ክሳብ ጣብያን ቁሸትን ዝዘልቁ ሓደጋታት ብኽለት ከባቢ ኣየር የጋጥሙ ምህላዎም እዚ ንምፅዋር ዘኽእሉ ተግባራት ምንካይ ለውጢ ምዝባዕ ኩነታት ኣየር ኣብ ከይዲ ምምሃር ምስትምሃር ክፈጥሮ ዝኽእል ሳዕቤን ተረዲኦም ንምስራሕ ዘኽእል ዓቕሚ ከም ዝፈጠረሎም ብምግላጽ ካብቲ ስልጠና ዝረኸብዎ ትምህርቲ ናብ ኣብያተ ትምህርትን ከባቢ ማሕበረሰብን ንምውራድ ዝሕግዞም እዋኑ ዝሓለወ ስልጠና ከም ዝኾነ ይገልጹ ኣብዚ ሕዚ እዋን ንሪኦ ዘለና ብኢሊኖ መሰረት ዝገበረ ናይ ድርቂ ምልክታት ኣሎ ነቲ ድርቂ ቅድሚ ድርቂ ምግጣሙ ሕብረተሰብ ከመይ ገይሩ ክዳሎ ከም ዘለዎ እንታይ ክገብር ከም ዘለዎ እንታይ ዓይነት ዝራእቲ ክዘርእ ከም ዘለዎ ከመይ ገይሩ ክፃወሮ ከም ዘለዎ ነቲ ዘሎ ክላይማቲክ ሃዛርድስ ንዖም ከመይ ገይሩ ክከላኸሎም ይኽእል ክፃወሮም ይኽእል መፍትሕታቱ ኸ እንታይ ዓይነት መፍትሕቲ ይወስድ ዘለዎ ቅድሚ ክረምቲ ምእታው ድሕሪ ክረምቲ ኸ ከመይ ይኸውን ዘሎ ንኣብነት ሕዚ ሕዚ እዋን ንሪኦ ዘለና እቲ ክረምቲ ደንጉ እዩ ዝኣቱ ዘሎ ኣብ መጨረሻውን ከምቲ ናይ ሜትሮሎጂ ትንበያ ዘመላኽቶ ቀልጢፉ ክወፅእ ምዃኑ እዩ ዘመላኽት ማለት ስለዚ ንዕኡ ነቲ ኩነታት ኣየር ንሱ ተፃዋርነት ከመይ ጌርና ነፃወሮ ከመይ ጌርና ንከላኸሎ ዝብል ስልጠና እዩ ተሓሳስባ ለውጢ ብምምፃእ ነቲ ማሕበረሰብ ኣስተምህሮ ብምሃብ ንተምሃራይካ እውን ኣስተምህሮ ብምሃብ ኣከባቢኻ ዘለዉ ማይ ይኹን ሓንቲ ማይ ብኳ ብዝነጥበታ ቁፅሪ ነታ ማይ እሳ እንዳዓቀብካ ዘላታታት ብምስራሕ ኣግራባት ብምትካል በዚኦም ጌርና ነቲ መሬትና ኣከሓሒስና ክንጥቆሞም ንኽእል ኢና ክንዓጉቶ ንኽእል ኢና ድርቂ ኢልና ብተወሳኺ እውናይ ኣብ ሓፂር ዝኣትዉ ዝራእቲ ብምዝራእ መሸላ ዒልዎ ተኾይኖም ነዊሕ ግዜ ዝወስዱ እዮም ካብኦም ወፂና ኣብ ናይ ስገም ኣብ ናይ ጣፍ ዝራእቲ ወሲድና እቲ ማሕበረሰብ በዚ መልክዕ ረዲእና ናፍቲ ቀልጢፉ ዝኣትወሉ እቶት ክካተት ከም ዘለዎ ኢና ክንገብር እቲ ናይ ዝወሰድናዮ ስልጠና ኣብ ባይታ ወሪድና እውናይ ምስ ሕብረተሰብና ተራዳዲእና ምስ ተምሃሮና ተራዳዲእና እቲ ዘሎ ኩነታት ክንፈትሖ ኢና ዝብል እዩ ዘለኒ ከም ናይ ባዕለይ ኣተሓሳስባ ማለት እዩ በቲ ዝተዋሃበና ስልጠና ካብኡ ተወጊስና ኣብ ባይታ ከይድና ክንሰርሐሉ ኢና ዝብል እምነት ኣለኒ እቲ ግሎባል ክላይሜት ቼንጅ ዋላ ዓለም ለኸ ይኹን ግን ኣብ ከባቢና ኣብ ቤት ትምህርትና ከመይ ንከላኸል ከመይ ከኢና ምስቲ ሕብረተሰብ ዓቕሚ ፈጢርና ንሕና ካብ ስልጠና ከመይ ተራዳዲና ከመይ ኢና ንቕንሶ ከመይ ኢና ንከላኸሎ ከመይ ከኢና ንፃወሮ ዝብል ስልጠና ኢና ንወስድ ዘለና ንሕና ድማ ከይድና ባይታ ምስቲ ሕብረተሰብ ተራኺብና ህዝቢ ኣብ ዝእከበሉ ኩነት እናፈጠርና ኣብ ቤተ ክርስቲያን ይኹን ኣብ ካሊእ ስታይ ኣስተምህሮ ሂብና ሕዚ እዚ ዝፈጠሮ ሓደጋ እዚ ዝፈጠሮ ድርቂ እኒአ ይበሃል ኣሎ ከምቲ ስልጠና ዝወሰድናዮ ስለዚ እታ ድርቂ ትበሃል ሲኢልና ዲና እግርና ኢድና ጠሚርና ሲኢልና ክንፅበያስ ወይ ነዚ ክንከላኸለሉ ንኽእል መንገድታት ክንእልሽ ንኽእል ኢና ሕብረተሰብ ከ ከመይ ኢና ኣስተምህሮ ንህብ ዝብል ዝወሰድናዮ ኣሎ እዚ ድማ ኣብቲ ባይታ ኸይድና ክንሰርሖም ዝግበአና ስራሕቲ ክንሰርሕ ኢና ዝብል ሓሳብ ኣለኒ ዩቱብና ተበፅሓ ንክኸውን ሼር ሳብስክራይብ ላይክ ክትገብሩ ንዕድም ሰናይ መዓልቲ